مجمرتا أب جانت إرساس بجمر كله ناب نبي نجزا بس كسرح نديك حجزا بسرح مهنيت نبي نجزاتي أبتي جانت أمس أبتي أتسرح أبتي جزا نسرح كله كا بس بين بزح إذا ربني جلجاني بزح عيب لونيرة بحفشة جانت إرساس مجمرة جمر كلام سرعة بزح كنت أنا عبد زي بلي أنا همز عبد الأزرق بجلجان مس نفسي نصبركو قدام حارس المقاوة طوينو نابعلامو ملو كتوك خلالو كلاي مقاوة حيان درجة كله والله شميسي ما يبهل أبهل كانت إيرستارسي أبي إيرستارس كاب جمر كنت عمد كيرلو ناي إيرستارس ألامها ما بديس ألامها بعلم لخاو درجس تواددت لكنست إيرتران مفراي مالتي زخبركم تغتاتلتنا حجون حافش أو دحر بايتانا إذا إيرستانس غانتا بنيام تارك مبرخ بنايو زعبا كله من نابر أنز ملكت هراي بنيام سكا حافش أوي زي تقمت لزلخم جزانا إذن تقدمتي كابي زمتسيو بخمي تحجزو كما يمثل كما بري ماشي أنا اللي ساندياغو تاي إذا جانتا أنا من الوقت كنا جنبار كوينة أنا يكايدا يمسر تامبر أحواتي سرابيتي مالتي كلهم أبز جانتا زي كلهم بتوفاينتهم زحجزو زي جزا ناي سرابيت جزا سلازخونه كتقوملو مسحاتتكم عينهم كيحسيهم نصبوت نمعباله نهاجر سلازخونه تتقوملو يلومني بسمع ناي حواتين تقوملو لنا مالتي عدلنياتات كوينا خا معرفي جزا ممجبئين جيم سرحالو بوتا ناي بشكلت مقمطي كوتاس حفشوا حنت كانت زليا بوتا رحيمنا لنا بخوما نكايد لنا مالتي هراي بنيامسك إذا أنت قدمت الزمن زلنا كابين بخمين يخم تطرنفون كما يديرني إننا بخات مسأ بخمين خها في جمرة خلوات رخبان سكب زعبان ناي كل نقاط تماساسالي أما تأسان دي زلون بجيك ناي حنت مالتيو ناي يرسالين فاني التزي كوينو ناي كلن أما تأسان حنت هذا عينتيو زغا دليت صنحنين عدلات زي رخبا سدرن بشكلتا خغز ولا زي كالو وخميتات زفالالي مخنياتات عدلات زي رخبا تقدا من سياتي نيرن كمص انا خلوها بشكلتا حنجمر دلينا انت كتحجزنا تخيل مسولاني بقى مو انا غانتا خمسرتي لا غانتا حساب زمسر خمتن زلوخن بشكلتا تريننج برا شودن زخدلو جي اخيلو سلو زلو خاوها زكالن نغبر بشكلتاتات كمصالكني لين مالتيو خمولن جميرن مجمرا أنا أملاخ أسريت وليت نجارات كابت زحسبكو لعلي كابت باجتيز نبرون لعلي نبرة رخيبة عسيدة بوز حاجات رخيبة سامي كارغو شودن تحقاقيزون بتناي كارغو سبعي حفتي موسى تخلى أبتي بشكلتات مجزاء بوز حاجيزون مالتيو كم زيتات نارنا أتي نبرة همسينايو كم زغيرنا خا تاغانتا مسريتنا منالبات ابزي اخطا زلنا يورساليم فاني الفريز ولا امزي لب ولداوي زانتا خويني سمعكا اغاطامي سا ندي احتحجز نماما ندي كتحجز ايلا مالتي اب غزانا سرح جميره غزانا سرح مجمرت مسات انيا شعو تسرح جمرت لنا حدا خرمت تتمرع عرفت زنورت له غزي سلازنبره تاغانتا خاشعات جمر نيرا تم بشكلتها مسئين عتقن كوهابا بشكلتها كوهابا قال مزرعت اب عينا بقى خمزي رأيو تدليتها هرفان رأيو كتزاربن ግን اي دفرتن حاتيتي يا سبورت فوتو دي خيلا وفوتو يحسو صوت نيري لاتني انت دامو كوسو اختفاتو مالتيو مسلكو انا بشكلتها فوتو نيره ግን ተስፋ ቆሪጸ بشكلتها حجزا اي كلني
ተቀዳዳሚት ክኾን ኣይክእልኒ ኢለ ተስፋ ቆሪፀ ኮይ ነበር ብሽክለታ ዝፈቱ መሰለትኒ በቃ እሞ እዛ ክረምቲ እዚኣ ውዕልክ ምስ መሰደይ እዩ ምስ ማማይ ዘሎ ውዕልክ ምስ ወዳእክ ግን ክጅምር ኢኹ ምስ በልክዋ ሓጎሳ ክሳብ ሕጂ ንዓይ ዘሐጉሰኒ ካብቲ ዘሐጉሰኒ ነገራት ማለት እዩ ሞራል ዝህበኒ ነገራት ዝተሓጎሱ ተሓጎስ መግለፂ ትረኽበሉን ኢኻ ከምኡ ኢላ ከዓ ጀሚራ መጀመረት ከዓ እዛ ቆልዓ እዚኣ ተቐዳመይቲ ካብ ጋንታና ናይ መድረክ ዓወት ከተምፅእ ዝበቕዐት ቆልዓ ኮይና ማለት እዩ ስለዚ ከምዚ ካብቲ ዘሐጉሰኒ ናይዛ ጋንታ ታሪክ ሓደ እዚ እዩ ማለት እዩ ጽቡቕ ቢንያምስከ የሩስ ካበይ ከባቢ ወይ ካበይ ቦታ መፅያ ከምዚ ዓይነት ስምዒት ሕዲርላ ኩዕሶ እውን ትፈትያ ነይራ ትብለና ኣለኻ እስከ ኣብቲ ናይ ስፖርት ዝምባለ እውን ከም ዝነበራ ንስራሕ ኢላ ስድራኣ ንክትሕግዝ ንወላዲታ እውን ምስ ወላዲትካ ከም ዝትገልፀልና ዘለኻ እስከ ከመይ ነይሩ ድሕሪ ባይታ እወ ዝዓበየትሉ ከባቢ ቁሸት እዩ ኩዕሶ ትፃወት ነይራ ናይ ቤት ትምህርቶም ኩዕሶ ትፃወት ነይራ ናይ ጻዕዳ ክርስቲያን ማለት እዩ ሕጂ እቲ ስፖርታዊ ድሕረ ባይታኣ ብሓፂሩ እዚ ጥራይ ዝፈልጦ ኣነ እቲ ድሌታ ብስፖርት ዘለዋ ኣብ ብሽክለታ ዘለዋ ተገዳስነት ኣዝዩ ዘሐጉሰካ እዩ ኣብኡ ምስ መፀት ኣነቲ ሽዑ እንታይ ኮን ተሰሚዕዋ ነይሩ ኢላ ክሓስብ ከለኹ በቃ እቲ ቅንኣ ግን እንታይ ሕጉሰካ ነይሩ ቅዱስ ቅንኢ ነይሩ ብጎባዓይና ጌራ ጥምተን ነይራ ዘይኮነሲ ነተን መሰረታዊ ዝኾና ተሳስየን ትሕግዘን ብዙሕ ነገር በቃ ትተሓባበረን ምስ ረኣኽዋ እቲ ድሌታ ከዓ ብከሎ ተረዲኡኒ ማለት እዩ ተዛሪብያ ጀሚራ ጽቡቕ ቢንያምስከ ናብዛ ጋንታ ክንምለስ ኢና እዚ ከምዚ ትገልፀልና ዘለኻ ናይ ብሽክለታ ዕጥቂ ዝኣመሰሉ ሒዝካ ናብ ሃገር ተመሊስካ ምልእቲ ጋንታ ክትከውን እንታይ ተርፋ ንብል ዛ ጋንታ እንታይ ክግበረላ ኣለዎ ኢልና ንሓስብ ብትስኻ ወሲድካ ዘለኻ ስጉምቲ ከም መባእታዊ መትከል እግሪ ሕራይ ንሪኦ ኣለና ናይ ብሽክለታ ፓወርሜተር ዕጥቂ ገይረን ብገሳ ኣለዋ ምልእቲ ጋንታ ክትከውን ኢልና እንተደኣ ክንሓስብ ኮይና እንታይ ክግበር ኣለዎ ኢልና ንሓስብ እወ ልክ እዩ እዛ ጋንታ መበገሲ እያ ወራቲ ከም ፕላን ኣብ ሓንጎለይ ዝነበረኻ መጀመርያ እንድሕር ኣበጊሰያ ኤርትራዊ ኣብ ከምዚ ኣዝዩ ዘሕብን ባህሊ ዘለዎ ሕብረተሰብ ስለ ዝኾነ ከበግሳ እሞ እቲ ውፅኢት ምስ ተረኣየኻ ብዙሓት ደገፍቲ ከም ትረክብ ተኣማሚነ በጊስያ እምበር ንኣብነት ንሓንቲ ዳብ ኮርሶ ብሽክለታ ከባቢ እተን ማእከላይ ደረጃ ኣለዋ ዝበሃላ 2500 $3,000 ንሓንቲ ብሽክለታ ሂብካ ንኩለን ብሽክለታታት ከምፃለን ኣዝዩ ዝኸብደኒ ንዓይ ኣይክእሎን እውን ስለዚ ከምዚ ኢልካ ኣበጊስካ እንድሕር ቀፃልነት ዘለዎ እቲ ባህል ናይ ብሽክለታ ናይ ሃገርና ናብቲ ስነፍልጠታዊ መገዲ እንድሕር ክንቅይር ኮይና በዚ ዘለዎ መገዲ ክቕፅላ ክእል ኣለዎን ስለዚ ሓደ ካብቲ ኣገዳሲ ነገራት ኣብዚ ሕጂ ዝዓበየ ብድሆ ኮይንና ዘሎ ናይ ዳኮርሶ ብሽክለታ ንምምፃእ እዩ እዚ ከዓ ከባቢ $15,000 ውድእ ማለት እዩ በዚ ፀብፂበዮ ዘለኹ እተን ብሽክለታ ናይ ቻይና ብሽክለታ ርኢና ምስቶም ካምፓኒ ተሰማሚዕና ኣለና ክሳብ ኣብዚ መምፅአን ከባቢ $15,000 ን6 ብሽክለታ ይኸውን 7 ብሽክለታ ተኾነ ከዓ ኣይፅላእን ምክንያቱ ኣብ ኮርሶ ተባላሽኻስ ሓንቲ መቐየሪ ስለተለየካ ማለት እዩ ስለዚ ካብ $15,000 ክሳብ $20,000 ንብሽክለታ ዝዓበየ ብድሆ ኮይንና ዘሎ እቲ ካልኣይ ወላብቲ ናይ ኒውትሪሽን ምስ ዶክተር ኤደን ታረቀ ናይ ኒውትሪሽን ክኢላ ናይ PhD ናይ ባዮኬሚስትሪ ዘለዋ ሓፍተያ ምስ እንዳተረዳዳእና ወላት ኒውትሪሽን ከነወርፅፆ ዝያዳ ዝበለፀ ኒውትሪሽን ክንሰርሕ ንሃሉ ናይ ባጀት ሕቶ ከዓ ኣዝዩ ዓጋቲ ረዋሓ ኮይኑሎ ማለት እዩ በቲ ዘሎና ባጀት ዝከኣለና ብልክዕ በቲ ትሬን ሰርሕኦ
معاسي زيادة بروتين زلين معاسي زيادة كربوهيدرات زلين زيتات እንዳገበርና በቀጻሊ ሃገርና ካጥዕሚዩ ናይ ኣሕምልትን ፍሩታታትን ከዓ ዋግኡ ደሓን ስለ ዝኾነ እሱ ከይቋርፃ እንዳበልዓ እዚታት ንገብሮ ኣለና ግን ዝያዳ ኒውትሪሽን ንኣብነት ከም ፍሪጅ ከም ዝትሪእዎ ዘለኹም ኣብ ላምባ ገይረን ምስሕን ሰርሓ እዚ ከዓ ነቲ ግዜ እውን ምስሕን ክሰርሓ ዝወስድኦ ግዜ ኣብ ትሬኒንግ ጠፊኡ ነይሩ ዝኸውን እዚ ብዙሕ ከም ብድሆ ኮይና ነዚ ግን ግዜያዊ ብድሆ ኢልና ስለንሓስቦ ወላ ሰሙን ግዜያዊ ብድሆ እዩ ካብ ዝለዓሉ ክመፂና ኢለን ስለዝኣምና ዘለዋ ንእኸዶ ኣለና ኣብ መጻኢ ግን ጋዝ ጌርካ ክሰርሕ ፍሪጅካ ክህልወካ ሰሪሕካ ናይ ሰሙንካ ሰሪሕካ ተቐምጠሉ እዚታት ጌርና ኣብ መጻኢ ሙሉእ ክኾነልና ማለት እዩ ኣብ ናይ ኒውትሪሽን ሕጂ ከም ዝበልኮ ናይ ብሽክለታ ኣሎና ሓደ ብድሆ ናይ ፍሪጅ ጋዝ እዚታት ከም ካልኣይ ኣገዳሲ ነገር ክኾን ከሎ ሕጂ እቲ መዕረፊአን ከም ዝትሪእዎ ዘለኹም ኣብ ሳሎን ኣብ ምንፃፍ እንዳፀፋይ ድቅሳ ዘለዋ ናይ ዓራት ናይ ምግዛእ መደባት እውን ኣሎና ማለት እዩ ብግቡእ ከዕርፋ ወላ እኳ እቲ ትሬኒንግ ሰሪሐን ከልመድበት ከይበላ መፅአን ኣብዚኣ ዕጥቀን ቀያይረን ተሓፃፂአን ምስሕን ዝገበራሉ ቦታ ይሃልወን ግቡእ መዕረፊ ዓራት እውን ኣገዳሲ ስለ ዝኾነ እዚ እውን ካብቲ ዘድልየና ነገራት እዩ ካልእ በቃ ኣመጋግበአን ከዕረ ብግቡእ ከዕርፋ ኣገዳሲ ናይ ብሽክለታ ኣቑሑት ዕጥቀን እውን ተዘምፃ ከለና ዕጥቆ ኦልሬዲ ክልተ ዓመቱ ገይሩ ኣብ ምእራጉ ከይድሎ ዕጥቁን ሓድሽ ዕጥቂ ክህልየኒ ማለት እዩ እዚ እዋን እዚ ሕጂ ሓንቲ ቅያረ ከክል ተቅያረ የምፅእ የለን መብዛሕትአን ብመውደቕቲ ድዩ ገለ ተቐዳዲዱ ስለ ዝኾነ እዚ እውን ናይ ዕጥቂ እውን ኣብ ዝመፅ ዘሎ ዓመት ዝያዳ ክንሰርሓሉ ዘሎና ነገር ኮይኑ ስማዕኒ ማለት እዩ ያውነለይ ጽቡቕ ቢንያም ከምዚ ንሪአን ዘለና ኣብ ትሬን ምስ ወዓላ ብፍላይ ኣብቲ ረዚስታንስ ርሑቕ ውዒለን ምስ መፃ ምግብኻ ንምድላው ዋላ ተቐዳደምቲ ደቂ ኣንስትዮ ዳ ይኹና ተሓጋጊዘን ንምስራሕ ደኺምካ ኣብቲ መፀሉ ግን ምግብኻ ተዳልዩ ፀኒሑ በሊዕኻ ክትዕርፍ ኢኻ ትግደድ እሞ እስከ ኣብዚ ሓጋዚት ኣይመድልየተን እንዶ ንመፃኢ እንታይ ሓሳባት ኣሎ እወ ኣዝያ ተድልየን እምበር ሓደ ካብቲ ከብድኻ ዝበልዓካ እውን ክትብሎ ትኽእል ነገር እሱ ደኺመን መፅአን ተሓጋጊዘን ፅቡቅ ውህደት ስለ ዘለዎን ተሓጋጊዘን ዝሰርሐኦ እንተኾነ ግን ሓደ ካብቲ ናይ ኒውትሪሽን ኣገዳሲ ነገር ካብ ትሬኒንግ ምስ መፀኻ ተደንጎኻ ኣብ ውሽጢ ሓደ ሰዓት ተተኻኢሉ ኣብ ውሽጢ ፍርቂ ሰዓት ክትበልዕ ከለኻ ነቲ ናትካ ናይ ሪካቨሪ ፕሮሰስ ወይ ናይ ደግሚ ምህዳስ መስርሕ ዝያዳ ስለ ዘዕብዮ ኣብ ውሽጢ ፍርቂ ሰዓት ክበልዓ ግብአን እዚ ግን ምስቲ ዘሎና ናይ ባጀት ሓጋዚት ምግቢ ዝሰርሓለን ሓጋዚት ክንገብር ባጀትና ኣዝዩ ገደብ ዘለዎ ስለ ዝኾነ ኣይገበርና ኣለና እምበር ብጣዕሚ ካብታ ኣገዳሲ ነገራት ምግበን ተዳልዩ ክፀንሐን ምፅእ ኢለን ዕጥቀን ኣዋፃፃ ኣቢለን ኣብ ማኣዲ ክቕረባ ካብቲ ቀንዲ ወሳኒ ነገራት ንሪካቨርን ንምዕባለ ኸማን ካብቲ ቀንዲ ወሳኒ ነገራት ምዃኑ እውን ከስምረሉ ደል ማለት እዩ ሳንዲያጎ ጽቡቕ ቢንያም እዛ ንዕዘባ ዘለና ክላስ መመገቢያ እስኪ ሓፈሻዊ ብዛዕባ ፅሬተን ይኹን ኣመጋግብአን ትሕዝትኡ ከመያ እዛ ክላስ ገልፀልና እወ ብሳቕልና መጠን እቲ ዝምገባሉ ፅሬቱ ትሕሶ ናይቲ ምግቢ ኮታስ ኩሉ እንዳመሓይሽና እንዳወርፀጥና ምናልባት ቅድሚ ቁርባ ዋርሕ እዛ ጣውላ ዘላ ኣይ ንሪኣን ኢና ነርና ኣብ ዱካ ኮፍ ኢለን ዝበልዓ ነረን ሕጂ እዚ ጣውላ መፅኡ ዝገዛ እውን ገፊሑለን ኣሎ ማለት እዩ ክልተ ክፍሊ ተወሲኽወን ዝያዳ ኮምፎርት ክህልዎ ማለት እዩ እንዳመሓይሽና ንመፅእ ኣለና እቲ ዝበለፀ ኣሎ ክንብል ኣይንኽእል ኢና ጥቓ ዝበለፀ እውን ኣይቀረብናን ጌና
ግን ብቐጻል እናመሓየሽና ንኸይድ ኣለና ክብል ይኽእል እስከ ቢንምስኡ ብዛዕባ ኣመጋግባ ዓይነት ከምዚ ጥረምረ በዓል ዓደስ ገለ ትጥቀሙሉ ጥቕሙን ካልእን እስከ ስፍሕ ዝበለ መግለፂ ዝገብርና እወ ሕጂ እቲ ኣመጋግባተን ምግብናና ኣብ 4 ዓበይቲ ነገራት ከፋፊለ ክሪአን ደሊ ተንቀንዲ ተን ፍሉጣት ማለት እዩ ቫይታሚን ሲ ሚነራልስ ወይ ናይ ኣሕምልቲ ናይ ቬጀተብል ሓደ ፓርቲ ክኾን ከሎ ቬጀተብል and ፍሩትስ ማለት እዩ ኣሕምልትን ፍሩታታትን ብሓደ መዳይ ክንሪኦ ከለና እቲ ካልኣይ ናይ ካርቦሃይድሬት እዩ ሕጂ እቲ ናይ ካርቦሃይድሬት ዝያዳ ኣብቲ ናይ ፕሮቲን ዝበዝሖ ስርዓተ ምግብና ወይ ኒውትሪሽን ኣነ ዝያዳ ፀቅጥ ወላት ካብቲ ዝረኣኸውን እሱ ዝያዳ ፍረ ዘለዎ ኮይኑ ስማዕኒ ካርቦሃይድሬት ዝበልዓሉ ግዜ ከዓ ኣሎ ማለት እዩ ቅድሚ ውድድር ዘለዎ ግዜታት ካርቦሃይድሬት ብዝሒ ይበልዓት ናይ ግላይኮጅን ስቶርናተን ዝያዳ ንምዕባይ ካርቦሃይድሬትስ ቅድሚ ውድድር ዘሎ መዓልታት ካርቦሃይድሬት ዝያዳ ንበልዕ ተዘይኮይኑ ጥረታት ሕጂ ንኣብነት ናይ ኣኒማል ፕሮቲን ወይ ካብ እንስሳታት ዝርከብ ፕሮቲን ባጀትና እውን ብዙሕ ስለ ዘይፍቅዶ ብዙሕ ኣይንረክብን ኢና ሳሕቲ እዩ ዘሎ ናይ እንስሳታት ፕሮቲን ከም ስጋ እንቋቑሖ ፀባ ዝኣመሰለ ነገራት ማለት እዩ ስለዚ እቲ ፕሮቲን ብምንታይ ንትክኦ ብጥረታት ከም በዓል ዓደስ ኣዳጉራ ባልዶንጋ እዚ ጥረታት እንዳገበርና እቲ ፕሮቲን ካብኡ ከም ዝረኽቦ ንገብር ማለት እዩ ኣገዳሲ እዩ ከዓ ወላ ናይ ኣኒማል ፕሮቲን እንዳረኽብና ከለና ናይ ጥረታት ፕሮቲን ሚነራልስ ክትረክቡን ኣገዳሲ ስለ ዝኾነ እዚ ፀቂድና እንጥቀመሉ ስርዓተ ኣመጋግባ ክኾን ከሎ ካልእ ከዓ ኣብ ናይ ኣኒማል ፋት ከዓ ስብሒ ናይ እንስሳታት እዚ ከምቲ ዘለናዮ ኣይሰጎምናሉና ኣለና ካብቲ ገለገለ መፅናዕትታት ዘሎ ናይ እንስሳ ስብሒ ነቲ ናትና ማይቶኮንድሪያ ኣብ ሰልና ዘሎ ማይቶኮንድሪያ ዝያዳ ስብሒ ናይ ምሕቃቕ ክምህሮ ስለ ዝኽእል ወላ ኣብቲ ዝበልዓሉ እውን ከም ትሬኒንግ ናይ ኢንድራንስ ትሬኒንግ ኮይኑ ክሰርሕ ይኽእል እዩ ዝያዳ ማይቶኮንድሪያ እንድሕር ኣፍርየን ነቲ ኢንድራንስ እውን ኣዝዩ ስለ ዝሕግዘን እዚ ብሕጂ እውን ክደፍኣሉ ዝደሊ ነገር እዩ ስለዚ እቲ ኣመጋግባና ኣብዚ ዝተመርኮሶ እቲ ዝበዝሐ ንምገቦ ምግቢ ግን ጥረታትን ኣሕምልትን ማለት እዩ ኣብዚ ጋንታ ራይ ብንያም እስከ እዛ ንዕዘባ ዘለና ክላስ እውን ድሕሪ ትሬኒን ድሕሪ ልምምድ ብሽግለተን ዝቕመጣሉን ከምኡውን ኣብኡ ዝተፈላለዩ ዓይነት ንጥፈት መተዓራረይ ዝካየደሉን እስከ ከመይ እያ እዛ ክላስ ብዛዕባ እዚ እወ እዛ ክላስ እዚኣ ሕጂ ብሽክለታ ኣብዚኣ የቕምጣ ካብ ትሬኒን መፅን ማዕረ ባዕሪኡ ብሽክለታተን ወላዊለን እየን ዝቕምጠን ባዕለን ኣብዚ ክጠቕሶ ዘሊ መርሃዊ ዝበሃል ሜካኒክ ናይ ጋንታ ኣሎ ብወለንታዊ መፅኡ ብሽክለታታተን የዕርየለን ኮታስ ነቲ ብሽክለታ ፊት ገብረን ማለት እዩ ከምኡ ገይሩ ይኸይድ ኣብዚኣ እቲ ንጥፈታት ነዝመስል ሰውን ባዕለን ብሽክለታ ዘዕርያሉ ብኮ ባዕለን እዩ ዘዕርይኦ ከምዚታት ናይ ብሽክለታ ምትዕራዮን እንዳተምሃራውን ንኸድ ኣለዋ ማለት እዩ ዝኾይነን እዛ ንከታተላ ዘለና ክላስ እውን ድሕሪ ዕረፍተን ዝተፈላለዩ ዓይነት ትምህርቲ ተካይዱላ ይኹም እስከ ብዛዕባ እዛ ክላስ ከመይ እዩ ኩሉ ዓይነት ዝዓበየ ሰሌዳ እውን ተዳልዩ ዘሎ እስከ ብኸመይ ተረኺቡ ዕድለኛታት እየ ዶ ክብል ኣነ እኳ ዳልዮ ተዘይበልኩ ኣጋጣሚ ብገዛ ፀንሐ ናይ ሓፍተይ ናይ ዶክተር ኤደን ታረቀ ሰሌዳ ብገዛ ስለ ፀንሐ ተቐሚጡ ፀኒሑ ክንጥቀመሉ ክኢልና እዛ ክላስ እዚኣ ትምህርቲ ቋንቋ እንግሊዝ ዝመሃራላ ክፍልያ ማዕሪኡን ስነ ልቦና ፍልጠት ኮይኑ ስነ ፍልጠት ብሽክለታ ኣብዛ ክፍሊ እዚኣ እየን ዝመሃራ እዚ ብስሩዕ ዝወስኦ ትምህርትታት እዩ
ምክንያቱ ከምቲ ኣብቲ ስትራቴጂክ ፕላን ንሕና ሓንፂጥናዮ ዘለና ብኩሉ እንትናወ መገዲ ብቑዓት መንእስያት ንምፍራይ ስለ ዝኾነ ኣብ ስነ ፍልጠት ብሽክለታ ኣብቲ ዓውዲ ሒዘን ዘለዋ ብስነ ፍልጠት ክዓብያ ክእል ኣለወን ስነ ልቦና ዓወት ብግቡእ ክፈልጥዎ ክእል ኣለወን ኣብ ሓንጎልካ ዝመፀካ መሰናኽላት ናይ ተስፋ ምቑራፅ ነዚ ከመይ ገይረን ስዒረን እኸዳ ዝመሃራሉ እየን ማርማሪኡ ከዓ ቋንቋ እንግሊሽ ምክንያቱ እዘን ተቐዳደም እዚአን ፕሮፌሽናል ክኾና ኢና ንፅዕር ዘለና ፕሮፌሽናል ክኾና ከለዋ ከዓ ኣብቲ ዝኸድኦ ዓዲ ክዘራርባ ኮሚኒኬት ገብራ ዝኾነ ዓይነት ፀገማት ከይመፀን ካብ ሕጂ ተዳሊና ኣለኹ ንፅንሕ ስለ ዘሎና ቋንቋ እንግሊሽ ከዓ መምህር ቆፂርና ነምህረን ማለት እዩ ጽቡቕ እስከ እዚ ትምህርቲ ኣበይ ሰዓት ንክንደይ ሰዓት ይቕፅል እዚ መምህር ኣታዊ ብኸመይ ዝረክብ ሓገዝ ድዩ ወይ ካብዛ ጋንታ ዝኽፈሎ ነገር ኣለዎ እስከ ኣስፋሕ ኣቢል እታ ናይ እንግሊሽ ኮርስ ኣብ ሰሙን ሓንሳብ እየን ዝወስድኣ እታ ናይ ክላስ ግዜ ክትኮን ከላ ግን ንሰሙን ሙሉእ ትሬኒንግ ዝገብራሉ ወይ ዝለማመዳሉ ቋንቋ እንግሊሽ ሆምወርክ ትህበን እታ መምህረን ማለት እዩ ሰሙን ሙሉእ ከዓ ኣብቲ ትምህርቲ ኣብ ስራሕ ኣብ ትርፊ ግዜአን እንዳተለማመዳ ፀንሓ ቀዳም ከዓ ናቱ ኣሰስመንት ወይ ናቱ ገምጋም ግበር ንመፅ ዘለኹም እንዳልካ እቲ ቋንቋ መሃር ኣለዋ ፅቡቅ ምዕባለ ገብራ ኣለዋ እታ መምህር ኣነ ዝኸፍላ ማለት እዩ ከፊለ ክሳይ እቲ ዋጋ ፌር ዋጋ እያ ገይራትልና ስለዚ ሓጊዛትና እውን ክትብል ትኽእል ኢኻ በዚ ከዓ እቲ ቋንቋ መሃሮ ኣለዋ ጽቡቕ ኣብዚ ናይ ትምህርቲ ክላስ ኣስማት ንብረት ናይ ብሽክለታ እውን ዝተፈላለዩ ዓይነት መሃራያን ከመይ ዓይነት እየን እንታይ እዩ እንታይ እዩ ከምዛ ዝበልኩ እታ ፕሮፌሽናል ክኾና ንፅዕር ዘለና ዘን ተቐዳደምቲ ብልምዲ ንብረት ናይ ብሽክለታ ኣብ ሃገርና ብቋንቋ ጥልያን ኢና ንጥቀመሉ እዚ ብእንግሊሽ ክፈልጥዎ ስለ ዘለወን ንብረት ብሽክለተአን ኩሉ ብእንግሊሽ በብሓደ ካብታ ዝዓበየት ክሳብታ ዝደቐቐት ብእንግሊሽ ኣስማቱ ክፈልጥዎ ስርሑ ክፈልጥዎ ከዓ ምህረት ማለት እዩ ኣነ ጽቡቕ ቢልያም ንቅፅል ኢና ኣብ ዝተፈላለዩ ዓይነት ንምዕባልአን ዝጠቀሙን ስትሬሽን ጂምናዚየም የካይዳን እዚ ንከታተሎ ዘለና እውን ሓደ ካብኡ እስከ ብዛዕባ እዚ ጂምናዚየም መካየዲ ስትሬሽን መስርሕ እስከ ከመይ ትገልፀልና ሓደ ካብቲ ኣብዚ ናይ መወዳእታ 10 ዓመት ክንብሎ ንኽእል ኣብ ብሽክለታ ኣገዳስነቱ ዝያዳ እንዳተፀጠሉ ዝኸይ ዘሎ ናይ ጂም ወርክኣውትስ ናይ ብሽክለታ እዩ እዚ ሕጂ በቲ ዘሎና መሳርሒ ጌርና ሳይክሊንግ ስፔሲፊክ ዝኾነ ንብሽክለታ ዝጠቅም ኩሉ እንትናዊ ውቕዓት ንምህናፅ ናይ ጂም ቀፃሊ ገብራ ከከም እቲ ናይ ትሬኒንግ ፕላንን ዘሎ ማለት እዩ ኣብ ሓደ ፐሬድ ኣሎ ክልተ ግዜ ንሰሙን ዝገብራሉ ሓደ ፐሬድ ከዓ ሓንሳብ ንሰሙን ዝገብራሉ ናይ ጂም ግዜ ኣሎ ንኣብነት ኣብቲ ቤዝ ኣብቲ ኢንዱራንስ ማዕበላሉ ዘለዋ ኢንተንሲቲ ዘይብሉ ምዝዋር ዝውራሉ ዘለዋ ክልተ ግዜ ንሰሙን ጂም ክገብራ ከለዋ ኣብቲ ኢንተንሲቲ ዘለዎ ግን ኣካላተን ከይህስ ኣብ ድኻም ከይኣትዋ ሓንሳብ ንሰሙን ጂም እንዳሰርሓ ይኸዳ ማለት እዩ ልክዑ ገዲም ተቐዳዳማይ ኢሳያስ ወገቤ ናይ ጂም ሙሉእ መሳርሒ ኣብ ሾደን ረኺብና ማለት እዩ እቲ ዘስርሖ ናይ ተዘይተጋጌታ ካምፓኒ ሳይክሎቴክ ትበሃል እንዳ ብሽክለታ እያ ሙሉእ ናይ ጂም ወፊልና ብባጀት ሕፅረት ናብ ዝዓዲ ከነእትዎ ይከኣልናና ኣለና ክሳብ ሕጂ እሱ ተመፂኡ ከዓ ዝያዳ ውፅኢት ከም ዝረክብ እተኣማመኒ ግን በዚ ዝሰርሕኦ ዘለዋ ጂም ከዓ ግልጋለ ናይ ነፍሰን ካብ መዓልቲ ናብ መዓልቲ እንዳወሰኸ ከይድ ከም ዘሎ ኣብ ብሽክለታ ቀዋሚ እንዳተመሓየሸ ከይድ እቲ ዝረግፅኦ ዘለዋ እቲ ማስኩላር ፎርስ ናተን እንዳዓበየ ከይድ ከም ዘሎ ከዓ በቲ ፓወር ሜተር ገይረ ዝዕቁኖ ዘለዎ ከዓ ሪኦ ኣለኹ ማለት እዩ
ጽቡቕ ቢንን እሕናውን ኢሳያስ ተክኤብ ስለቲ ኩሉ ኣበርክትኡ ኣብዛ ዓዲ ዝግበር ውድድራት ብዙሕ ግዜ ወፈያ እናገበረን ተቐዳደምቲ ኣብ ምትብባዕን ዳሃይ ተቐዳደምቲ ኤርትራውያን ኣብ ምፍላጥን ብዙሕ ኣበርክቶ ዝገብር በዚ ኣጋጣሚ ከነመስግኖ ንፈቱ ኢሳያስ ወገቤ ንቅጽል ኢና ቢንያም ኣብ ፓወር ሜተድ ፀቂጥኩም ትሰርሒኹም ቀንዲ ሓይልኹም ተቐዳደምቲ እውን ክገልጻልና ፀኒሐንን መን ተዓዊታ መን ጽቡቕ ውዒላ ዘይኮነሲ ሓይላ ከመይ ኣሎ ብመዐቀኒ ቀንዲ ንዓና ዘለልየና ክብላ ፀኒሐን እስከ ወርክኣውት ኮምፒውተር እንታይ እዩ ፓወር ሜተድ እንታይ እዩ ብዛዕባ መዓልታዊ ሰሙናዊ እስከ ስፍሕ ዝበለ መግለፂ ብነግረ መንገድና ከዓ ተቐዳደምትና ክፈልጥዎ ዘለዎም ብፍላይ ንኣሽቱ ተካኣት ተቐዳደምቲ ኣብ ጋንታ ከምዝናትካ ዕድል ዘይረኸቡ ዘይተሓቆፉ ነቲ ዕድል እውን ዘይተጠቀሙሉ ካብዚ ናትካ ሓሳባት ወሲዶም ኣብ ግብሪ ንኸውዕልዎ እስከ እንታይ መልእኽቲ ትቦም? هو باور ميتر ولا نبت دحر بايتو أخن ملص هنا أب 8 تاتيو مجمريا باور ميتر أب شكلتها زقتن باور ميتر ماشي أنيو أب لابراتور تاترايو مع كأنت قاموا نيرم زي ولا بشكلتها تمسع زي خبر الواقع بشكلتها سلزنا ربط وأنتو بزح تتأمنت أين ورون كابز ميلينيوم ዝመጸሉ ግዜ ግን በዓል ዶክተር አንድሩ ኮጋን ዝበሃሉ ናይ ፓወር ሜተር ተመራመርቲ እዚኦም ኣብዚ ናይ ትሬኒንግ ዞን ምክፍፋል እንዳገበሩ ከመይ ጌርካ ፓወር ሜተር ዝሰርሕ እንዳገበሩ እቲ ፓወር ሜተር እውን ምስ ማስ ፕሮዳክሽን ዋግኡ ክግዛእ ዝኽእል ኣፎርዳብል እንዳኾነ ስለ ዝመፀ ብብዝሒ ተጠቃምነት እንዳዓበየ መፂ ማለት እዩ። እዚ እዋን እዚ ከም ሓደ ንቡር ናይ ብሽክለታ ኮምፖነንት ኮይኑ ኣብ ብሽክለታ ተገጢሙ ክሽየጥ ጀሚሩ ሎ ማለት እዩ። ሕጂ ፓወር ሜተር እንታይ ይጠቅም ቅድም እንዳሕር ክንዛረብ ኮይና መዐቀንያ ዓቐን ክንብል ከለና ብዘይ መዐቀኒ ትገብሮ ኩሉ ብግምት ማለት እዩ። ንኣብነት ጎማ ናይ ማኪና እንዳሕር ክንነፍሕ ተኮይና ብዘይታ ናይ ባሮሜተርታ ናይ معقنيت كنفحات خوينا ወይ كنت كوساينا تا ጎማ ወይ كنغدلላ ኢና بتاع معقن دار انا እንደحنا فينا ግን ልካይታና ተخنبا نخلنا باور ميتر كم اغيرنا خنوسا نخلنا تتغبرو ترين اب ግምት زهالو ተመክሮ ይሃሉኻ اب ግምት ተመርኮሰተ ኮይኑ ምናልባት ተቆርቦ ተኸውን ታልካ ግን ትረኽባይ ተኸልና እጂ باور ميتر እንታይ ትገብር ሰከንድ ባይ ሰከንድ በበኻሊት زوركاي بمولات مزغو ازاورا بيدال كانتا يمثل نيرو يمان صقامن بالانس كمي يزولو معردين زورا زلوا كندي باور توص نيركا ازاورا ها بيس نيرو دي اينبورون تغوي يقسلو تغوي تقسل دي ويك حد عينت باور توص حجي تا ترينينكا زغلو خطريو خلخا انتي قنع سريحكا انتي جيجا سريحكا بغبر تريلو ስለዝኾነ ነቲ ቁኑዕ ዝያዳ ኣሕይልካ ነቲ ተጋጊኻዮ ዘለኻ ከዓ ዝያዳ ተተዓራርየሉ ትትገብሮ ዘለኻ ልምምዳት እንታይ በዓ ተምጻልካ ኣሎ ሕጂ ኣብ ክልተ ክንከፍሎ ንኽእል ኢና ትመዓልታዊ ትገብሮ ትሬኒንግ ታ ትሬኒንግ ሰሪሕካዮ ምስ መጽኻ ኣብ ኮምፒውተር ጽዒንካቲ ሰራሕካዮ ትሬኒንግ ትሪኦ ማለት እዩ ከመይ ሰሪሕካዮ ከምቲ ዝለ ፓወር ኣውፂ ኸይዲ ኻና እምነት ኢንተርቫል እንድሕር ነይሩካ ኮይኑ 5 ግዜ ናይ 350 ዋት ኢንተርቫል እንድሕር ነይሩካ ኮይኑ ናይ 3 ደቂቕ ከምኡ ሰሪሕካዮ ዲኻ ኣበይቲ ትሒታትካ ኣብ ሳልሰይቲ ድያ ራብዒት ድያ ሓምሸይቲ ድያ ክትሕጅ ጀሚሩ እቲ ውፅኢኻዮ ዘለኻ ዋት ልዕሊ ዓቕምኻ ድዩ ንኣብነት 5 ግዜ ውፅኢኻ እንድሕር 3 ጌርካ ካልኦት ክትገብረን ዘይከኣልካ ከመይ ጌርካ እቲ ዋት ኣጉድል ኣቢልካ 5 ቅድም ትገብረን ድሓር በብንእሸይ እቲ ተውፅኦ ዘለኻ ጉልበት እቲ ዋት ተዕብዮ ነዚ ንምርኣይ እጠቕመካ ማለት ነቲ መዓልታዊ ትሬኒንግ እዚ ከዓ ተደሚሩ ከዓ ናይ መዓልታዊ ተደሚሩ ከዓ እቲ ዓብ ስእሊ ትሪኤሉ ማለት እዩ እቲ ዓብ ስእሊ ክንብል ከለና እንታይ እዩ
ልምዳትካ ከመይ ይኸይድ ኣሎ ሕጂ ብዙሕ ግዜ ከምኡ ፓወር ሜተር ገይሮም ዝሰርሑ ሰባት ሩኡይ ጌጋታት ትርኢ እዚ እንታይ እዩ ክሳብ ኣካላቶም ብድኻም ዝመውት ትሬኒንግ ሰርሑ ሽዑ ብሕማም ድዩ ካልእ ነገራት ወይ ኢንጁሪ ገይሮም ካብ ቢስክሌታ እንተኾን ካብዚኣ ወሪድካ ነርካ ተልካ ከምዚኣ ገይረ ሓይመ ነይረ ከምዚኣ ወሪደ ነይረ ሕጂ ኣብ ቀይሕ ከይኣትኻ ከመይ ጌርካ ትሬኒናትካ ብግቡእ እቲ ኣብ መንጎ እቲ ሎድ ኤንድ ሪካቨሪ ንብሎ ማለት እዩ ኣብ መንጎ እቲ ስራሕን ኣብ መንጎ እቲ ሪካቨርን ባላንስ እንዳሰሓስካ ትኸይድ ብጣዕሚ ሓጋዚ መሳርሒ ኣብ ልዕሊኡ ብቕዓትካ ከመይ ድይብ ኣሎ ሕጂ ንኣብነት ኤፍቲፒ ንብል ኣለና ኤፍቲፒ ክንብል ከለና ኤፍቲፒ ኻ ወይ እቲ ፋንክሽናል ትሬሽሆልድ ፓወር ናይ ምዝዋር ብቕዓትካ ከመይ ይዓቢ ኣሎ ናይ ስፕሪንት ፓወርካ ከመይ ይዓቢ ኣሎ ክንደይ ስካቶታት ኢኻ ኤፍኣርሲ ዝበሃል ማለት እዩ ክንደይ ስካቶታት ክትምክት ኤነርጂ ኣለካ እዚታት ብሙሉእ ከመይ ጌርካ ተዕብዮ ከዓ እንዳስራሕካሉ ትኸይድ ማለት ሕጂ ኣነ ብዘይ ፓወር ሜተር ኣሰልጣኒ ፈፂመ ክኾን ኣይክእልኒ ምክንያቱ እንታይ ርአ ከሰልጥን ኦብጀክቲቭ ዝኾነ ወይ ወድዓዊ ዝኾነ ገምጋም ክትገብር ፓወር ሜተር ኣለካ ማለት እዩ እቲ ሳብጀክቲቭ ናይቶም ተቐዳደምቲ ፊሊን ፊድባክ ኣገዳሲ እዩ ማዕሪኡ ግን ሕጂ ክልቲኡ ተወዳድሮ እቲ ተቐዳዳማይ ከመይ ስምዖ ኣሎ ከመይ ከዝውር ኣሎ ንኣብነት ብዙሕ ግዜ ከም ኣብነት ምሳብ ናይ ፓወር ሜተር ክገልጽ ከለኹ ናይ 5 ደቂቕ ማክሲሙም ናይ ምዝዋር ትሬኒንግ ድሕራላትካ ኮይና ዝሓለፈ ሰሙን ዝሰራሕካን ሕጂ ዝሰራሕካን ከመይ ጌርካ ኢኻ ክትወዳድረን ወሲኻ ድያ ጎዲላ ብስፒድ ክትዕቁነ ይትኽእልኒ ኢኻ ምክንያቱ ናይ 5 ዲግሪ ናይ ንፋስ ምቅያር ጥራይ ከማ ናብቲ ስፒድካ ምቅያር ክገብረልካ እዩ ንፋስካ ኣብ ሓደ ቆይሙ ናብ ሓደ ጥራይ ኣይኮነን ዝነፍስ ስለዚ ብስፒድ ትገብሮ ኣይ ነገር ኣይሕብረካን እዩ ኣብ መወዳእቱ ክሕብረካ ዝኽእል ምዕባለ ኢኻ ብፓወር ክንደይ ፓወር ወይ ክንደይ ጉልበት ተውፅእ ኣለኻ እታ ጉልበት ንክንደይ ደቂቕ ሒዝካያ ትኸይድ ኣለኻ እዚኣ መወዳእቱ ንኣብነት 300 ዋት ን5 ደቂቕ ሒዝካያ ክትከይድ ፀኒሕካ ድሕሪ ትሬኒንግ 300 ዋት ን15 ደቂቕ ክትሕዛ ትኽእልካ እዚኻ ማዕቢልካ ኣለኻ ማለት እዩ ስለዚ እዚ እንዳገበርካ እንዳዓቀንካ ናብኡ ክትበፅሕካ እንታይ ዓይነት ትሬኒንግ እቲ ኣብቲ ዓይነት ትሬኒንግ ስነፍልጠት ኣለካ ተዘይበልና ብዙሕ ናይ ተመክሮ ናይ ኣርት ከዓ ምስኡ ሕወስ ማለት እዩ እንታይ ዓይነት ትሬኒንግ ንኣብነት ኤፍቲፒ ናትካ ተማዕብል እንታይ ዓይነት ትሬኒንግ ኣለካ ብዙሕ መፅሓፍቲ እኳ ብዛዕባኡ ተሎ እዚ መፅሓፍቲ ብምሉእ ካብ ተመክሮታት ዝመፀ እዩ ብኸምኡ ከዓ እዚኣ እያ እታ ዝበለፀ ትሬኒንግ ካ ክትዛረብ ዘይትኽእልካ ሓደ ካብ ሰብ ናብ ሰብ ይፈላለዩ እንታይ ዓይነት ትሬኒንግ ዝያዳ የድመዓሉለት ሰብ ካብ ሰብ ናብ ሰብ ይፈላለዩ ነዚ ክትርኢ ኮይንካ ፓወር ሜተር ጌርካ ተዕቁኖ ኣለካ እምበር ኣብ ኮርሶ ጥራይካ ክትግምግሞ ማለት እዩ ሓደ ዓርኪ ኣሎ ብዛዕባ ፓወር ሜተር ክገልጽ ከሎ ሲ ፓወር ሜተር ላቦራቶሪ ናይ ሕክምና ጌርካ ውሰዳ እዩ ዝብላ ምክንያቱ ሓኪም ተኸይድካዮ ርእሲ ሓይመት ኢልከን ካብ ፎስ ርእሲ ኢሉ ጥራይ ኣይኮነን ዝሰደካ ላቦራቶሪ እዩ ዝሰደካ ልክዕ ርእስኻ ዝሕመካ ዘሎ ምክንያት እንታይ እዩ ስለዚ ክልተ ርእሶም ዝሓመሙ ሰባት ሓደ ዓይነት ከይና እውን ከይወስዱ ይኽእሉ እዮም ማለት እዩ ፓወር ሜተር ከዓ ሳያ ትጠቕመካ ትሪኦ ተቐዳዳማይ ኣበይ ብቕዓት ኣለዎ ኣበይ ጎዲሉ ኣሎ ክልተ ተቐዳደምቲ ዘሴም ኤፍቲፒ ከሎ ንኣብነት ኣብ ተቐዳደምቲ እቲ ጎዲልዎን ዘሎ በበይኑ ክኾን ይኽእል እዩ ሕጂ ትሬኒንግ ክህበን ከለኹ ዝበዝሐ ግዜ ትሬኒንግን ሓባራዊ ክኾን ከሎ ተመሳሳሊ ክኾን ከሎ ኣብ ሰሙን ሓንሳብ ክልተ ግዜ ከዓ ዝተፈለየ ኣለዎን ማለት እዩ ኣብቲ ናተን ድኽመታት ዘተኮረ ከዓ ንናተን ትሬኒንግ ንገብራ ማለት እዩ ሕጂ ነዚ ጠቕመካ ፓወር ሜተር ጽቡቕ ቢኒ እዛ ሓይሊ ኣእምሮ ከመይ ንገልጻ እወ ወሳኒት ተራ ዘለዋ ረዋሒት ንዓወት ያሳ ንኣብነት እቲ ሓንቲ ሽማ እኳ ሓስክዋን ካብተን ፕሮፌሽናል ማርያና ቦስ ግን ኩላህና ንፈልጣ ተቐዳዳሚት እያ ወይ ከም ሳይክሊንግ ኩዊን እውን ትፅዋዕ ቢስክሌታ ናይ ደቂ ኣንስትዮ ናብ ዝለዓለ ደረጃ ዘብፅሓቶ ወይ ኣብዚ ክበፅሕ ከም ዝኽእል ዝረኣየት
ተቀዳዳሚት ያ 4 ረጊፅ ኣላ ክሳብ ሕጂ እውን ኣብ ቱር ዲ ፍራንስ ዲ ኣብ ካብ ዓወታት ተምዘላ ተቀዳዳሚት ማርያና ቦስ ኣላ ተኻልእቲ ሽማ ክሕዛ ይከኣልኩን ምክንያቱ ዘይዕውት ሰብኣይ ሽሙ ኣይተሓዝን ይመስለኒ ተመሳሳሊ ፓወር ፕሮፋይል ኣለዎን ማርያና ቦስ ካብ ፖዲየም ወሪዳ ኣይትፈልጥን እያ እቲ ኣብ ፖዲየም ተሰቂላ ኣይትፈልጥን እያ ስለዚ ኣካላዊ ብቕዓት ጥራይ ኣይኮነን ናብ ዓወት ዘብፅሓካ እዚኣ ከም ኤግዛምፕል ክንወስዳ ንኽእል ማለት እዩ ኣብ መወዳእትኡ ዘምፅኻ ብቕዓት ኣምፅኢኻ ሓይሊ ኣእምሮ እንድሕር ዘይብልካ እውታይ ክትከውን እኒኻ ኣብ ሓደ ናይ ስፖርት ሳይኮሎጂ ትምህርቲ ሲ ሓቲቶም ትመምህር ሓይሊ ኣእምሮ ይገዳስ ወይ ከዓ ሓይሊ ኣካላት ገሊኦም ሓይሊ ኣካላት ኢሎም ገሊኦም ሓይሊ ኣእምሮ ኢሎም ገሊኦም ከዓ ማዕረ ኢሎም ማለት እዩ ኣነ ዝብሎ ግን ኢሎ ምዕባይ ምን ኣዘይኮነ ተቐንዲ ኣገዳሲት ባእታ ናይ ብሽክለታ እናተገለጽ ናይ ምዕባይ ምን ኣሳ ዘይኮነስ ቀንዲ ኣገዳሲት ኢሉ ጠቂስዋ ነይሩ ሕጂ ሓይሊ ኣእምሮ ክንብል ከለና እንታይ ማለት እዩ ብሽክለታ ኣዝያ ዋጋ ተኽፍለካ ዓይነት ስፖርት እያ ዝበርትዐት ዓይነት ስፖርት ተባሂላ እውን ትፅዋዕ እያ ነዚ ክትገብር ኣመጋግባኻ ኣጠቃቕሳኻ ዕረፍትኻ ልምምድካ ኩሉ ብፕላን ክኸውን ክኽእል ኣለዎ ነዚ ክትገብር ሓያል ኣእምሮ ሓያል ሰልፍ ዲሲፕሊን ክህልወካ ክኽእል ኣለዎ ስለዚ ኣብዚ የድልየካ ኣብ ካልእ ናይ ሳይኮሎጂ መፅሓፍ ናይ ብሽክለታ ናይ ሳይኮሎጂ መፅሓፍ ዝረኣኻ ክልተ ተመሳሳሊ ፓወር ዘለዎ እቲ ዝያዳ ሓይሊ ኣእምሮ ዘለዎ ክስዕር ዘለዎ ዕድል ኣዝዩ ገፊሕ እዩ ተመሳሳሊ እንድሕር ኮይኑ ካልእ ኩሉ ማዕረ ጌርና ሞ ንውሰዶ እቲ ዝሓየለ ኣእምሮ ዘለዎ ክዕወት እየ ዝብል እሱ እዩ ዝዕወት ስለዚ ኩሉ ዓወትና ቅድም ኣብ ርእስና ይጅምር ልምምድካ ብፎካስ ክትገብሮ ሓደ ልምምድ ክትወፅእ ከለኻ ተዛኒኻ እንዳዕለልካ ትገብሮ ምናልባት ኣብ ኢንዱራንስ ኣብቲ ናይ ዞንቱ ትሬኒንግ ሕግዘካ ኸውን ኣብ ካልእ ግን ሓንጎልካ ኣብ ካልእ ከሎ ትገብሮ ብግቡኡ ናይ ሰርሖን ኢኻ እቲ ትሬኒንግ ስለዚ ፎካስ ጌርካ ሰርሕ ሓያላ ዝኾነ ሓይሊ ናይ ኣእምሮ ክህልወካ ክኽእል ኣለዎ ስለዚ ሓይሊ ኣእምሮ እቲ ንኩሉ ጠርኒፉ ናብ ዕላማኻ ዘብፅሓካ መወዳእቱ ሓይሊ ኣእምሮኻ እዩ ብድሆታት ክስግር ካብ ዕላማኻ ንኸይተልግስ ስፖርታውያን መንእስያት እዮም ንኣሽዮም ኣብቲ ውዑይ ዕድመ ዘለዎ ግዜ እዩ መገድኻ ሒዝካ ክትከይድ ንኩሉ እቲ ቴምፕቴሽንስ ፈተነታት ከመይ ጌርካ ሰጊርካ ትኸይድ ኣዕሩኽትኻ በቲኣ ኮፍ ኢሎም እንዳተኸይፉ ከሎ ንስኻ ከመይ ጌርካ ዕረፍቲ እያ ተድልየኒ ኢልካ ንዑ ሰጊርካዮ ትኸይድ እዚታት ብምሉኡ ኣብ ኣእምሮ ዝምርኮስ ማለት እዩ ስለዚ እዚኣ ሓይሊ ኣእምሮታ ወሳኒት ነገር ስለ ዝኾነት ኣዝና ፀቂድና እንሰርሓላ ኣብዚ ጋንታ እዚኣ እንድሕር ተሃኒፀ እያ ተኻልእ ክህነፅ ዝኽእል ጆፍሬል ዝበሃል ኣሰልጣኒ ክገልፆ ከሎ ኣብቲ ዝደለኻዮ ኣይበፅሓካ እንቲኻ ይብል ኣብቲ መፅሓፉ ብዘይገድስ መን ንዝኾነ ዘንብባ እዩ ዝፅሕፋ ዘሎ ናይ ኣእምሮኻ ሓይሊ እዩ ዓንቃፊኻ ኮይኑ ዘለዎ ስለዚ እንድሕር ሓይሊ ኣእምሮኻ ኣብቲ ዝድለ ኣብፅሒካዮ ብቕዓት ኣካላትካ ክስዕብ እዩ ብዘይገለ ጥርጥር ስለዚ እቲ ዝዓበየ ፀቂድና ንሰርሓሉ ኣብ ሓይሊ ኣእምሮ ኮይኑ ብሎ ማለት እዩ በዚ ምክንያት እዚ ፅቡቅ ቢንያም ጋንታ ኤሪስታርስ ከም ጋንታ ተመስሪታ ን3-4 ዓመት ፕሮጀክት ሒዛ ኣብቲ ዝለዓለ ንክትበፅሕ ዕላማኣ ነይሩ ድሮ ከማን ኣብ መድረክ ዓወት እውን ተቐልቂላ ኣላ እስከ ዓመታዊ ክንደይ ዝኣክል ባጀት እኹል ከድልያልካ ትሓስብ ዛ ጋንታ እንታይ ክግበር ኣለዎ ብዛዕባ እዚ እወ እቲ ዓመታዊ ክንብል ከለና ሕጂ 2026 ብፍልይ ዝበለት ክንሪኣ ንኽእል ምክንያቱ ናይ ብሽክለታ ናይ ምእታው ክሳይ ስለ ዘሎ ማለት እዩ
እሱ ከዓ ከባቢ 20,000 ምስ መምጽእ ናይ ግብረን ገለገለ ሁሉ እንድሕር ከባቢ $20,000 ከባቢ ውድእ ኢልና ተገሚትና እዚ ምስ ነታ ዓመት ዘካይደን ጎማ ካላማዳርያ መቃየሪ ኣትየሉ ኣለኹ ማለት እዩ $20,000 ኢልና ተገሚትና ናይ መካይድ ጋንታ ከባቢ $10,000 ንዓመት መካይድ ናይ ጋንታ ክብል ከሎ ሕጂ ምግብና እምበትን ደልዮ ዘድልየን ናይ ኣኒማል ፕሮቲን ኣኒማል ፋት እንዳወሰዳ ሰራሕተኛ ናይ ወይ መጋቢት ተገይሩለን ወላ ማይ ከማን ንሕፀን ባዕለን ከይደን ወሪደን እየን ኣካላትን ዝሕፀባ ነዚ እውን ኣብ ግምት እቲኻ ከባቢ $10,000 ንዓመት ጌርካ እታ ጋንታ ኣብቲ ዝድለ ደረጃ ክትበፅሕ ትኽእል ማለት እዩ ሕጂ ናይ መደቀስ ናይ ዓራት እዚ ኩሉ ክሳይ ክኸውን ይኽእል ማለት እዩ ዓራተን ተገዚኡለን ኮታስ መፅአን ትሬኒንግ ገይረን ተመጊበን ኣካላተን ተሓፂበን ፍሪጅ ጋዝ መስርሒ ኩሉ ብቕልጡፍ ዝኾነሉ መገድ ማለት እዩ ተሰሪሑ ንኣብነት ጥረምረ ብዙሕ ኤነርጂ ዘህሊ ከተብስሎ ኣብ ሰሙናዊ ኣብሲልካ ኣብ ፍሪጅ እንዳፅናሕካ መዓልታዊ ካብኡ እንዳወሰዳ ክበልዓሉ ዝኽእላ ስለ ዝኾና እዚታት ኣብ ኩሉ ግምት ኣቲኻ ከባቢ $10,000 ናይ ምግብነአን መካይደአን ክኸውን ከሎ ተወሳኺ ከባቢ $3,000 ከዓ ናይ ንብረት ማለት እዩ ጎማ ካላማዳርያ ኣዝዩ ሃላኻ ስለ ዝኾነ ከባቢ $13,000 ዓመታዊ ባጀት ኣለየን ኣብዚ ዓመት እዚኣ ክንብል ተኾይና ከባቢ 32,000 ንብል ኣለና ማለት እዩ $33,000 ን2026 ድሕሪ ዘለዎ ግን ከባቢ $13,000 እንዳልና ኣብቲ ዝድለ ክንበፅሕ ንኽእል ማለት እዩ ጽቡቕ ቢኒ ኤርትራዊ ኣብ ዝሃለዎ ሃልዩ ንቕድም ሽግለተ ሃገርና ኣብ ምዕባይን ምምዕባልን ንሕለይ ዘድልዩ ስለዚ እዚ ዝበሃል ዘሎ እውን ብሓደ ሰብ ክኸውን ስለ ዘይክእል ተሓጋጊዝካ ስለ ዝኾነ እሞ ከዓ ንተቐዳደምቲ ደቂ ኣንስትዮ ስለ ንብል ዘለና ተቐዳደምቲ ደቂ ኣንስትዮ ከዓ ኣብ ሃገርና ካብ ግዜ ናብ ግዜ እቲ ዋላ ዓቕምን ብቕዓትን ይሃልዎን እምበር ኣብ ብዝሒ ክስስና ስለ ንደልየን ንምእታን ተቐዳደምቲ ደቂ ኣንስትዮ ኣብ ዝለዓለ በፂሐን ከም ኣሕዋተን ደቂ ተባዕትዮ ሽሞም ሽማ ሃገረን ከፀውዓ ስለ ንደሊ ኩሉ ኤርትራዊ ከዓ በዚ ሒዝካዮ ዘለካ ፕሮጀክት ንዓኻ እውን ክሕግዙኻ ንሕና እውን ለበዋና ነመሓላልፍ ስለዚ ኩሉ ኤርትራዊ እውን ይሰምዖ ኣሎ ነዚ ትብሎ ዘለካ ሓበሬታ ንተቐዳደምቲ ደቂ ኣንስትዮ ከም ብፍሉይ ከዓ ንዕብየተን ስለ ንሰርሕ ንብል ዘለና እዚ ዓይነት ሞራላዊ ንዋታዊ ድጋፍ እንተደኣ ተሓጊዘን እውን ከም ኣሕዋተን ኤርትራውያን ተቐዳደምቲ ኣብቲ ዝዓበየ መድረኽ ዓለማዊ ዘይበፅሓሉ መንገዲ የለን ምክንያቱ ተፈቲነን ርኢናየን ኢና ኣብ ኣፍሪቃ እውን ብሉፃት ኮይነን ወፅየን እየን ኣብቲ ናይ ዓለም እውን ክሳብ ፕሮፌሽናል ተቐዳደምቲ በፂሐን እየን ከም በዓል ነብሴሪት ደሴት ኪዳነ ዝነበረን ተስፋ ርኢናየ ኢና ስለዚ ብዙሓት እውን ኣብ ናይ ዩሲኣይ ሰንተር በፂሐን ፅቡቕ ሽም ዘምፃ ተቐዳደምቲ ኤርትራውያን ስለ ዘለዋ ዝኩሉ ክትብሎ ፀናሕኻ እውን ኤርትራዊ ዘይገብሮ ነገር ኣይኮነን ቀዲመን ጋንታ ጋላ ነፍሒ ኤርትራውያን ብዝሓገዝዎ ኣብ ጀርመን ስቱትጋርት ዝቕመጡ ፅቡቕ ዝኾነ ንዋታዊ ንተቐዳደምቲ ጋላ ነፍሒ ብሽም ወሓዚት ኪዳነ ዝተዳለወ ኣበርክቶ ወፈያ ገይሮም እዮም ስለዚ ኩሉ ኤርትራዊ እውን ነዚአን ተቐዳደምቲ እዚአን ንምትብባዕ ኢደኢትካ ክብል ንፅውዕ ንፈቱ ስለቲ ኩሉ ዝሃብካና ሓሳብ ርእይቶ ከምኡውን ከይተሓለልካ ንተቐዳደምቲ ትገብሮ ዘለካ ኣበርክቶ ብሽም ሲነማ ሰመረን ኩሉ ተኸታታሊ ኣብ ውሽጥን ወፃእን ዝርከብ ክነመስግደካ ንፈቱ ኣብ መወዳእታ ግን ክበሃል ኣለዎ ወይ ምስጋና ክምስገኑ ኣለዎም ትብሎም ኣካላት ተሃልዮም ዕድል ክበካ እሺ የቕኒለይ ሳንዲያጎ እዚ ቅድም ሲነማ ሰመረ ከመስግኖ ደሊ ቆላሕታ ሂቡ ነዚ ንገብሮ ዘለና ስራሕ ብቐፃሊ ኣብ ምቅላሕ ዝገብሮ ዘሎ ስራሕ ኣዝየ ከመስግኖ ልባዊ ምስጋናይ ከቕርብ ደሊ ማለት እዩ ቀፂለ ሓዋተይ ማለት እዩ እንዳታርቀ ፋሚሊ
ኣብዛ ጋንታ እዚኣ ወላ ቢንያም ታረቀ እዚኣ መስሪትዋ ቢንያም ታረቀ ካይዳሎ ይበሃል እምበር ብቐጻሊ ገለ ነገር ክወለና ከሎ ድውላ ቢላ ከምዚ ኣጎዲራትና ከምዚ ኣባስ ዘድለይ እንዳበልኩ ዘካይዶ ዘለኹ ነቲ ዝገብሮ ዘሎ ኣበርክቶ ከመስግኖም ምደሊ ሰብኣይ ሓፍተይ ሙሴ ተኽለ ካብ ትጅመር ትብገሳ ጋንታ ብሽክለታ ካብ ምድላያት ሒዙ ምሳይ ብቐጻሊ ዝሓገዘን ዝድግፈን ዘሎ ከመስግኖ ደሊ ማለት እዩ ኣብ ውሽጢ ሃገር እውን ምሳይ ዝደጋገፉ ዝሕግዙኒ ናይ ኣፍሪካን ቪዥን ሓላፊ ዮናታን ኤፍሬም ኣብ ፓወር ሜተር ዝሓገዘና ኣሎ ኣብ ባይ ኮምፒውተር ዝሓገዘና ኣሎ ኣብ ብዙሕ ነገራት ብቐጻሊ ዝሓጋገዘና ፓርትነር ክንብሎ ንኽእል ማለት እዩ ከምኡውን ፊልሞን ርእሶም ኣማኒኤል ኣሰፋው ኣማኒኤል መድሃኔ እዚኦም ቀጻሊ ምሳና ኮይኖም ዝተሓባበሩ ኣባላትና እዮም ክንብሎም ንኽእል ማለት እዩ ኣብ መወዳእታ ከዓ ንመርሃዊ ሽማ ብኡ ከይሓዝኮን ወድ ጋንታና ስለ ዝኾነ ይመስለኒ መርሃዊ ቴክኒሳ ወይ መካኒክ ናይ ጋንታና ከዓ ካብ መንጎ ስራሕ ወፂኡ ብሽክለታታትን ኣዕርዩ ብተገዳስነት ገለ ነገር ተጎዲሉ ስፔር ፓርት እዚ ኣላትን ኢሉ ባዕሉ ካብ ናቱ እንዳመልእ ዝኸይ ዘሎ መርሃውን ልባዊ ምስጋናይ የቕርብ ደጊማ ከመስግኖ ዘሊ ግን ሲኔማ ሰመረ ሕጂ እውን ኣብ ስፖርት ትገብሮ ዘለኹም ኣብ ናይ እንተቐዳደምቲ ምቅላሕ ጋንታታት ስርሖ ዘለዋ ስራሕ ምቅላሕ ትገብሮ ዘለኹም ስራሕ ደጊመ ደጋጊመ የመስግን ክትቅፅልዎ ከዓ ይላቦ የቕኒለይ ሳንዲያጎ يعنيلنا بنام نحن ون سلت جزيخة عزينا نمسكناك نزحجزخان كحجزخاي لو مستبقوسن جانتا إيرستارس بشم كل تخطات اللي أوش أنا وتنزركب تخطات السينما سمر عزينا نمسكن برتع قتلو رأينا بسبورت تحبن هاجريمو تقدم دك نستي هاجرنا خا أبزل على مدرخنا عالم بس إحنا هنرئن حد إرايكونن كلاتنا إيديت كعم بال الجامنا نبركتلنا أبزن في الليكم